أب سنة سرعة مرقة عوي قدب هداسة قدماي مينستر فيدرالي دكتور أبي أحمد نملا إثيوبياويان أب نسمع ومدرة إثيوبيا كم زي زبالة هجراوي بروجكت ببعلا عامي سريحة ممرقة نقصالي نسرحهم لمعاتات منفسي أكل زبل زيت حزننا يكولو قليزهم يوم كابزي بمبقاس إثيوبيا أب زغطو لعامتات شوعات عبيتي بروجكتات كتسرح يا مبالم يذكر زوم أب كتسالي يسرحو بروجكتات مبلع لعين نيوكلير ممرق فابريكا غاز مصاري فابريكا ندادي كاب أفريكا عوي معرفة نفرت مهنات كلاي هنصت فابريكا غاز هنصت فابريكا زبناو دخعن هنصت 1.5 مليون أبايتي بعلي نكلهم إثيوبياويان أبسيروم يوم شوعتيهم بسرات قبا إيكونومي إثيوبيا برخ زبلو توسختي عقم يوم إثيوبيا لعلو نت إيكونومي مرقاز زخولو استراتيجياوي بروجكتات تليما الناس سرعت كم تركب زملاختيو ازوم عبيتي هاجراوي بروجكتات 30 بليون دولار وصاي بمغوار اتتكبرو مخانا دكتور ابي احمد صريحهم يوم شوعتيهم بسرات غبا انتزازمو ኢትዮጵያ አብዛዋ ምብራቅ አፍሪካ አቅሚ ኢኮኖሚያ ከም ዘጠናኸረውን ሓቢሮም እዮም ከም መብላዕ ኒኩሌርን ካልኦት ሜጋ ፕሮጀክታት ዘሃገር በቀረብ ኃይሊ ዘለዎ አቅሚ ካብ መብራኽ ዝሓለፈ መስሓብ ኢንቨስትመንትን ሸርፎ ወጻኢ ኣብ ምዕባይ መዳይ ዕዙዝ ግደ ከም ዘለዎም ይግለጽ ኢትዮጵያ አበይቲ ፕሮጀክታት ጀሚራ እናዛዘመት መዃና ኣብ ግድብ ህዳሰ በተግባር መርአያ በመሕባር ኣብ ዝቅጽል እዞም ዝተለሙ ሜጋ ፕሮጀክታት ምዝዛም ከም ትኽእል ምግማት ይኸብድን እዩ ልምዓት አባይቲ ካልኦት አበይቲ ፕሮጀክታት እንትዛዘሙ መሰረ ልምዓታት ኣብ ምስፍሕፋሕ ኣብ ዕድል ስራሕ ምፍጣርን ኣታው ዜጋታት ኣብ ምምሕያሽ ዓብዪ ግደ ከም ዝህልዎም ይሕበር ተወሳኺ ሸውዓትዮም ብስራት ግባ ድኽነት ዝሃገር ብምንካይ منبابر زيغاتات ام مقيار لعل استواصو كم زهلوم يصرح كل مدياوي عبيت إثيوبيا بمقلطاف تمثالت معباله افريكا غاحديز غورو مخانم دكتور ابي احمد غليصوم يوم قدما مينستر دكتور ابي احمد اب قربا اوان نعبالات بايتو كلت حزبي ابزهبو مبرهي عبيت إثيوبيا غاحدي بمغوار اب افريكا بعلوان نعوي مطان هفتي ناي مغوار تلمي زعوت مخان غليصوم نيرو ينكرر ماولان እንደዚሁም ደግሞ የማዳበራ ፋብሪካ ኔት መብላዕ ለኒኩለር ፋብሪካ ዘበናው ድኹዒ ፋብሪካ ጋዝ ተፈጥሮን ፋብሪካ ድፍድፍ ነዳዲ ኢሉውን በአፍሪካን በብርካ ዓለም ለኸ ዓብይ መዕርፎ ነፈርቲ ኣብ ዓመት ልዕሊ 120 ሚሊዮን ሰባትን ዜጋታትን ከጓዓዝ ዝኽእል መዕርፎ ነፈርቲ ኣብ ምህናጽና ዘለና እዚ ኣብ ኢኮኖሚ ሃገር ብቕልጡፍ ንኸዓቢ ኣብ ምግባር ናይ ባዕሉ አስተዋጽኦ አለው ተባቱን ፕሮጀክት የመንግስት የቀረጸውን አጃን ሸዋትዮም መንግስት ዝተለማም ትልመታት ከምቲ ዝተለመደ ንግድብ ሕዳሰ ከም ዝገበርናዮ ነዚ ተጀመረውን ምግባር ኣለና በአፍ ጥራሕ እንተይኮነስ ብዘለና ዓቅሚ ምዕዋት ኣለና ንኣብነት ግድብ ሕዳሰ ንምህናጽ ሓንተዶ ስዋ እናሸጠት ክንደይ ዝኣክል ገንዘብ ከም ዝሃበት ንፈልጢና ነዚውን መንግስቲ ቦንድ ዳልዩ አየና ይቀድምን ይቀጽልን ዝብል ነገር ብጽሒት ኩላትና ክኸውን ኣለዎ በጠቅላይ ሚኒስትራችን የታቀዱት አሉ በቀዳማይ ሚኒስትር ዶክተር አብይ አህመድ ተተለሙ ሸውዓተ መሰረተ ልምዓታት ዝበሃሉ ከም ልምዓት አባይቲ ህንጸት መዕርፎ ነፈርቲ ከም ፋብሪካ ዘበናው ድኹዕን مبلع النيوكليرن زبلو بتعمي تسفاو هابتيوم هاجرنا كاب تلمعوم كاب تتلموم كاب تسرحوم صراحتين غصالي نيتيوبيا تسفا زهب لمعاتي لي قمت كم حدا من اسي ኢትዮጵያ ዝጀመረቶም ዓበይቲ መሰረ ልምዓታት ኣብ ዝቕጽል ንሓድሽ ወለዶ በተስፋ እንርከብ ሃገር ንኽትኸውን ይስራሕ ዘሎ ለሀገራችን የጀመረቻቸውን ልማቶች ለማሳካት ሃገርና ዝጀመረቶም ልምዓታት ንምዕዋት ንመንእሰይ ተስፋ ትኸውን ንመጻኢ ትውልዲ በተስፋ እንርከብ ሃገር ንክትኸውን ይዝረአኒ ብርሃን ተስፋ ስነ ስራሕ ይጠፍ ኢልና ንሓስብ استجمر لمعاتات አለው ተጀሚሮም ተዛዘሙን በጣም ተስፋ ዝህቡ ልምዓታት አለው ንኣብነት ከም ዓብይ ግድብ ሕዳሰ መጀመርታ ተተሊሙን ኣብ ስራሕ እንታአቱ ምስራሕ ኣይካልን ኢትዮጵያ ኣይትኽእልን ምትላም በር ምዕዋት ዘይትኽእል ሃገር ያናበሉ እናወቅሱና ነይሮም ሕዚ ግናት መንፈስ ምስራሕ ኣይካልን ዝብሉ ዝነበሩ ሰሪሕና ዝዕወትናሉ ህንጸት ዓብይ ግድብ ሕዳሰ ሓደዩ እዞም ዝስርሑ ሃገራዊ ፕሮጀክታት ኣብ ዕብየት ኢኮኖሚ وحز توريزمن تربحنا زيغاتات برخ زبلو مخانم كنتيوا من محدار كتما شاشمني اي تادانا
ተክለ ገርጌስ ይገልጹ። በዚህ ዙሪያ ላይ ምን ይመጣሉ? በአገር ኢኮኖሚ እድገት ላይ ኣብዚ ዙሪያ ዝመጹ ነገራት ኣብ ዕቤት ኢኮኖሚ ሃገር ኣብ ዋሕዚ ቱሪዝም ኣብ ተረባሕነት ዜጋታት እዚ ሃገር ናብ ዝግባአ ክብርን ብራኽን ንኽትቅመጥ ኣብ ምግባር መዳይ ብልጽግና ፓርቲ ብርክት ዝበሉ ስራሕቲ ኣብ ምስራሕ ምዃኑ እዩ ዘርኢ። ፕሬዚደንት ፓርቲ ብልጽግና ዝኾኑ ዶክተር አብይ አሕመድ እሶም ብዝህብዎ አንፈት ብዝመርሕዎን ብዘርእይዎን መስመር ኢና እዞም ዓወታት እናምጽእ ዘለና። እዞም ዓወታት ድማ ናይ ሕድሕድ ኢትዮጵያውዮም ማንኛውም የሚሰሩት ፕሮጀክቶች ዝኾነ ስራሕ ፕሮጀክት ንህዝቢ እዩ መንግስቲ እንትትልም ንህዝቢ መሰረታዊ መነባብሮኡ ክቅይር ይኽእል እዩ ብዝብል ሓሳብ እዩ ተተሊሙ እዚ ኣብ ዝኾነሉ ድማ ክስራሕ ዝግብኦ መሰረታዊ ህይወትና ይቅይር ስነት ስራሕ ይጠፍ እዚ ንምዕዋት ካብ መንእሰይ ማሕበረሰብን መንግስትን ብዙሕ ነገር ትጽቢት ይግበር ማለት እዩ ንክስርሑ ተተሊሞም ዘለው ዓበይቲ ፕሮጀክታት ዕወት ንክኾኑ ብዕቱ ክስራሕ ከም ዝግባእ አባ ገዳሚ ኢስኦዳ ይጸርሑ ያን ኡል ለማድረግ ያን እንድሳካ ለማድረግ እዚ ጋድን ምግባርን ንምዕዋትን ክንሐስበለና ብዘረባ ጥራሕ እንተይኮነስ በተግባር ምስታፍን መቅጻልን ኣለና እዚ ጋድን ክኸውን ሓላፍነት ኩላትና ክኸውን ኣለዎ እዝን ምስራሕ ካብ ዓበይቲ ጎረቤት ጣብያ ወረዳን ዞዋን ብምምኽኻር ሓሳብ ኩላትና ኢትዮጵያውያን ክኸውን ይግባእ ኣብ ፍጻመ ንምብጻሕ ደኺሙኒ ተጸልዩኒ እንተይበልና ክንሰርሕ ሓላፍነት ኩላትና እዩ ኢትዮጵያ ብዘይ ሓገዝ ካልእ ኣካል እንተይረኸበት ንዓብዪ ግድብ ህዳሴ ሰሪሓ ዝዛዘመት ሃገር እያ ኣብዚ እዋን እዚ ንምስራሕ ተተሊሞም ዘለው ፕሮጀክታት ንምዕዋት ኩሉ ዓይነት ቀረብ ካብ ባዕላ ክኸውን ከም ዘለዎ ነባሪ ከተማ ሻሸመኔን መምህር ስነ ዜጋን ስነ ምግባርን ዝኾኑ መምህር እድሪስ ይሕብሩ አሁንም የማንንም እርዳታ ሳንፈልግ ሕዚ ሸውዓተ ዓበይቲ ፕሮጀክታት ክንሰርሕ ኢሉ ዝተዛረበ ክቡር ቀዳማይ ሚኒስተር ዶክተር አብይ አሕመድ እዚ ንምዕዋት ዝመሃሩ ዘለው ተምሃሮታትና ኣብዚ ጉዳይ ልምምድ ንኽገብሩ ኢሉ እውን ኒውክለር ከመይ ከም ዝስራሕን ዩኒቨርሲቲ ብምጥያሽ ብምልማድን እዩ ክኸውን ዘለዎ ኣብዚ ውሽጢ ድማ ኣብ ልምምድ ይርከቡ ንኻልኦት ከይሓተትና ብናይ ባዕልና ዓቕምን ልምድን ፍልጠትን ምዕዋት ከም ንኽእል ዶክተር አብይ ኣርኢና እዩ ሸውዓተን ብስራ ጉባ ከም ሃገር ዘምጽእዎ ለውጢ ዕዙ ስለ ዝኸውን ኩሎም ኢትዮጵያውያን ክድግፍዎን ክኸርዕሉ ከም ዝግባእ ከንቲባ ምምሕዳር ከተማ ሻሸመኔ አይተ አዳነ ተክለ ገርጊስ ከምዚ ዝስዕብ ይገልጹ ኢትዮጵያዊ የሆነ ኢትዮጵያዊነት ስሜት የሚሰማው ኢትዮጵያዊ ዝኾነ ኢትዮጵያዊ ስምዒት ዝስምዖ በተለይ ውልቃዊ ፖለቲካዊ አጀንዳ ካብ ዘሰጉም ወጻኢ ወይ ከዓ ተሸይጡን ተገዚኡን መልእኽተኛ ኮይኑ ሃገርና ንምፍራስ ስደትን ለይትን ቀትርን ምስ ዝሰርሕ ባንዳ እንተይኮነ ኢትዮጵያዊ ስምዒት ዝስምዖ ኢትዮጵያውነት ዜግነት ዝስምዖ ሃገሩ ዝፈቱ ኣብ ዝኾነ ይኹን ዓለም ዝነብር ዜጋ እዚ ኩርዓት ኢትዮጵያውያን ዝኾነ ስራሕ እናተሰርሐ ምዃኑ ክፈልጥ ኣለዎ ዓወት ዓድዋ መበገሲ ነጢሙ ቀይሮና እዩ ካብዚ ታሪኽና ብምልዓሊና ከም ፕሮጀክት ዓብዪ ግድብ ህዳሴ ሰሪሕና ምዝዛም ዝኸኣልና ካብዚ ትምህርቲ ብምውሳድ እቶም ተተሊሞም ዘለው ሸውዓተን ብስራት ጉባ ንምዕዋት ተቢዕና ክንሰርሕ ከም ዘለና መምህር እድሪስ ከምዚ ክብሉ ይጸርሑ አድዋ ተርን ፖይንት ነው ዓድዋ መበገሲ ነጥቢ እዩ ካብ ዓድዋ ብምብጋሲና እቲ ግድብ ህዳሴ ብናይ ባዕልና ገንዘብን ንብረትን ክሰርሕ ኢና ኢልና ዝተልዓልና ስለዚ እዚ ድማ ኣዕዊትናዮ እዚ እውን ከም ትምህርትን ልምድን ብምውሳድ ጽባሕ ካሊእ ነገር ብምዕዋት ከም ኢትዮጵያ ምዕባይ እንተኽኢልና ኢትዮጵያ ተምሳሌት ኣፍሪካ ምዃን ትኽእል እያ እዚ እንመሃረሉ ከም ሓድነት እዩ ሓድነት እንተልዩ ድማ ኩሉ ነገር ምስራሕ ከም ዘሎ ምምሃርኒ ህዳሴ ግድብ በኢትዮጵያ ብቻ ሳይሆን በአፍሪካም ግዙፍ ከሚባሉት ግድብ ሕዳሴ ኣብ ኢትዮጵያ ጥራሕ እንተይኮነስ ኣብ ኣፍሪቃን ዓበይቲ ካብ ዝተባሃሉ ፕሮጀክታት ሓደ እዩ ከም መንእሰይ ዝረኣየኒ ከም ሃገር ምትላምን ምስራሕን ከም ንኽእል እዩ ዘርኢ እዚ ከምዚ ኢሉ ምግላጽ ይኸብደኒ እዩ ብጣዕሚ ዓብዪ ፕሮጀክት ስለ ዝኾነ ንምእማኑ ዝኸብድ ካብ ዝረኣይ ካብ ወጻኢ ኢትዮጵያ ከምዚ ዓይነት ፕሮጀክት ንምህናጽ ንምትላሙ ይኸብድ እዩ ዝተባሃለ ፕሮጀክት ነይሩ እዚ ተተሊሙ ኣብ ዝሓፀረ እዋን ምስርሑ ብጣዕሚ ዘሐጉስ እዩ
ደቂ ሰባት ብሓባር ኮይኖም እንድሕር ሰሪሖም ክዕወቱ ይኽእሉ እዮም ኣብ ሃገርና ዝርከቡ ዝተፈላለዩ ብሄረ ብሄረሰባትን ህዝብታትን ሓደ ብምዃን ዘለዎም ፍልጠትን ክእለትን ተጠቒምና እዞም ዝተጀመሩ ፕሮጀክታት ክንዕውቶም ከም ዝግባእ ይሕበር አንድ ሰው በጋራ የሆነ ነገር ከሰራ ሓደ ሰብ ብሓባር ኮይኑ ሓደ ነገር እንተሰሪሑ ምዕዋት ይኽእል እዩ ካብ ዝተፈላለየ ቦታታት ሓሳብ እንድሕር ተኣኪቡ እዚ ዝተፈላለየ ሓሳብ ነቲ ሓደ ኣምፂና ብዙሕ ነገር ምስራሕ ንኽእል ኢና ማለት እዩ ኣብ ሃገርና ዝተፈላለዩ ብሄር ብሄረሰባት እዮም ዘለዉ ስለዚ እዞም ዝተፈላለዩ ብሄር ብሄረሰባት ፍልጠት ስለ ዘለዎም እቲ ፍልጠት ናብ ሓደ እንተመፂኡ ዓብዪ ሓይሊ እዩ ዝኸውን እዚ ሓይሊ እዩ ንኢትዮጵያ ዝገብራ ኣነ በይነይ ዘምጾ ነገር ዋላ ሓንቲ ምስራሕ ይከኣልን ይሄ ሲሰራ ደግሞ የወጣቱ ሚና አለ የማህበረሰቡ ሚና አለ እዚ እንትስራሕ ግደ መንእሰይ ማሕበረሰብ ምሁራን መሃንዲሳትን ጉልበት ሰራሕተኛታት ጀሚሩ እዩ እዚ ድማ ተሓባቢርና ኢና ዘሰኻዕናዮ እንተ ተሓባቢርና ንቐጻሊ በብዙሕ ነገር ምስራሕ ከም ንኽእል እንትንድመር እውን ካብ ምትላም ሓሊፍና ምስራሕ ከም ንኽእል ዘርአናሉ ፕሮጀክት እዩ ልክዕ ከም ህንጸት ዓብዪ ግድብ ሕዳሰ ኣብ ዝቕጽሉ እዋናት ዝስርሑ ኣለዉ ነዚኦም ድማ ከም መንእሰይ ምሕላው ምሕብሓብ ምሕታትን ምሕጓስን ትጽቢት ይግበር ኣብ ኢትዮጵያ ከም ግድብ ሕዳሰ ዝበሉ ዓበይቲ ፕሮጀክታት ንምስራሕ ብምትላሞም ዓብዪ ሓበን እዩ ዝስምዐኒ ክብሉ ከንቲባ ምምሕዳር ከተማ ሻሸመኔ አይተ አዳነ ተክለ ገርጊስ ይገልጹ እንደ ዜጋና እንደ አመራር ከም ዜጋን አመራርሓን ኩርዓት ይስምዐኒ ዓብይ ዓወት ይስምዐኒ ኣብ ሃገሬ እንትንቀሳቀስ እንተ ሓፈርኩ ኢትዮጵያውነት ምስ ምልባስ ተተሓሒዙ ምስ ክብሪ ምቕባል ተተሓሒዙን ብፍላይ ኢትዮጵያ ሕዚ ሒዛቶ ትመጽእ ዘላ ፍርያት ዕቤትን ሓበን እዩ ዝስምዐኒ እኛ አንድ ላይ ከሆን ማንንም አይችለንም ንሕና ኣብ ሓደ እንተኾይና ዋላ ሓደ ኣይኽእለናን ቅድሚ ሕዚ እውን ጽቡቕ ታሪኽ እዩ ዘለና ሕዚ እውን እቲ ታሪኽ ኣብ 2-3 ጉዳያት ደጊምና ርኢና ኢና ኣብ ዓድዋ ርኢና ኢና ኣብ ግድብ ህዳሰ ብምስራሕ ኣርኢና ኢና መበል ሳልሳይን ምዕዋት ኣብ ሓደ ጠጠው እንተኢልና ዘይከኣል ነገር ዘይኸውን ነገር የለን እንደ ወጣት የሚጠበቅብን ነገር አለ ከም መንእሰይ ትጽቢት ዝግበር ነገር ኣሎ ካብ ከባብን ሃገርን ጀሚሩ ዘለዉ ልምዓታት ከም መንእሰይ ምትላም ምዕዋት እንኽእል ብርክት ዝበሉ ነገራት ኣለዉ ዝሐሹ ነገራት እንትትለሙ እናመስገና እናሓብሓብና ምኻድ ኣድላይ እዩ ለይሓስብ ኣብ መወዳእታ ተሓባቢርና ዓብዪ ግድብ ህዳሰ ከም ዝዓወትናዮ ሕዚ ዝተጀመሩ ሃገራዊ ፕሮጀክታት ንምዛም ኩላትና ዜጋታት ኢድ ንኢድ ተተሓሒዝና ክንሰርሕ ከም ዘለና ከንቲባ ምምሕዳር ከተማ ሻሸመኔ አይተ አዳነ ተክለ ገርጊስ ተላብዮም እዮም ዜጎች ምንድነው ማድረግ ያለባቸው ዜጋታት ክገብሮ ዝግባእ ተሓባቢርና ግድብ ህዳሴ ከም ዘዓወትናዮ ሕዝውን ኣብ ዙርያ ሃገር ብፍላይ ሃገራዊ ሓድነትን ኢትዮጵያውነትን ኣብ ምስጋር ተተሓሒዙ ዝተፈላለዩ ኣመለኻኽታታት ሓዲግና ኣብ ኩሉ ዓለም ዝነብሩ ኢትዮጵያውያን ዜጋታት ዝኾኑ እዚ መንገዲ ተኸቲልና ሃገርና ምስጋር ከም ዘለና በዚ ኣጋጣሚ መልእኽተይ ምምሕልላፍ ይፈቱ